بسم سلاسي بسم آب وولد ومنفس قدوس أحدو أملاك أمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ውዒልኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ነሓሴ ዕለት 24 ኣቡነ ተክለ ሃይማኖት ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስተ ኪዳነ ምሕረት ድንግል ማርያም አደይ ልሳን ኩነኒ አቡነ ቶማስ ዘመርዓስ 24 ነሓሴ በዛ መዓልቲ እዚኣ ኤጲስቆጶስ ሃገረ መርዓስ ዝኾነ ሐዋርያን ሰማዕትን ቅዱስን መስተጋድልን ቶማስ ዘመርዓስ አዕረፈ። ናይ ዝዓቢ ኣቦ ትሩፋትን ጽድቁን ሰብ ተዛሪቡ ክፍጽሞ ኣይክእልን እዩ። ምክንያቱ ካብ መጀመርታ ጀሚሩ ብጾም ብጸሎት ብስግደት መዓልትን ለይትን ብምትጋህ ጽሙድ እዩ እሞ ንድኻታትን ንተጸገሙን እውን ይምጽውትን ይሕግዝን ነበረ። ብድሕሪ እዚ ክብርን ምስጋናን ንዑ ይኹን እሞ ጎይታናን ኣምላኽናን ኢየሱስ ክርስቶስ ኣብ ልዕሊ ሃገረ መርዓስ ኤጲስቆጶስ ንኽኸውን ሓረዮ። ከም ሃዋርያት እውን ንምእመናን ሓለወ። ከሓዲ ዲዮቅልጥያኖስ ምስ ነገሰ ካብ መኳንንቱ ሓደ ናብታ ሃገር መርዓስ ከይዱ ንኣቡነ ቶማስ ብጭፍራኡ ኣትሓዞ። ንኣቦና ምስ ሓዝዎ ቀጥቂጦም ኣብ ልዕሊ ምድሪ እናጎተቱ ደሙ እናፈሰሰ ወሰድዎ እሞ እቲ መኮንን ከዓ ንኣማልኽቲ ስገድ በሎ። ኣቡነ ቶማስ ዘመርዓስ ድማ ብዘይካ ንእግዚአብሔር ንኻልኦት ኣማልኽቲ ዝሰግድ ኩሉ ርኹስ እዩ እሞ ኣነ ብዘይካ ንወዲ ህያው እግዚአብሔር ንጎይታይን ኣምላኸይን ኢየሱስ ክርስቶስ ንርኹሳት ጣዖታት ኣይሰግድን እየ በሎ። እቲ መኮንን ድማ ተቆጣዐ። ብጣዕሚ ብዙሑን ጽኑዑን ስቃይ እውን ኣሰቀዮ። ቀጥቆጦን ሰቆሎን እውን ከምኡ እውን ዝፍት ናይ ነዳዲ ድፍድፍ ኣፍሊሖም ኣብ ልዕሊ ሰብነቱ ከምኡ እውን ብኣፉን ብኣፍንጩን ኣፍሰስሉ። ንብዙሕ ዘመናት ኣብ ልዕሊኡ ከምዚ እናገበሩ ነበሩ። ልቦናታት እዞም ዓላውያን ከም ደንጎላ ዝጸንዐ እዩ እሞ ንኻልኦት ብዙሓት መፈራርሒ ንምግባርን ንክርስቶስ ንጉሰ ስብሃት ንኽክሕዶን ዘመነ ስቃዩ ደኣ ኣንውሕሉ እምበር ንኣቦና ቀልጢፉ ክመውት ኣይፈተውን። ብሓይሊ እቲ ክብርን ምስጋናን ዝግብኦ ጎይታናን ኣምላኽናን ኢየሱስ ክርስቶስ ስለ ዝጸንዐ ምስ ስቃዮም ምስ ተሸነፉ ምስ ደኸሞም ስለ ስሕለቶም እውን ይዘልፎም ስለ ዝነበረ ይጸርፎም ስለ ዝነበረ ን22 ዓመታት ኣብ ውሽጢ ጸልማት ቤት ማእሰርቲ ብምድርባይ ኣሰቀይዎ። ከሓድያን ድማ ዓመት ናብ እቲ ቤት እስር ቤት ማእሰርቲ እናኣተዉ ካብ ኣካላቱ ንሓደ ኣካል ይቆርጹ ነበሩ። ንኢዱን እግሩን ድማ በብተራ ቆራረጽዎ። ኣፍንጫውን ከንፈሩን እዝኑን ኩሉ በብተራ ቆረጽዎ። ሓንቲ ሕያወይቲ ክርስቲያን ግን ዘለዎ ጉድጓድ ርእያቶ ስለ ዝነበረት ብሕቡእ ለይቲ እናመጸት ትምግቦ ነበረት። ሕያዋይ ጻድቕ ንጉስ ቆስጠንጢኖስ ምስ ነገሰ እዛ ጓል ከይዳ ስለ ኣቡነ ቶማስ ነገረቶ እሞ ንኣቦና ካብ ዝነበሮ ጉድጓድ ኣውፅዎ። ቆስጠንጢኖስ ንዝኸበሩ 318 ኤጲስቆጶሳትን ኣብ ሃገረ ኒቅያ ንኽእከቡ ክገብር እንከሎ ኣቡነ ቶማስ ሓደ ካብኣቶም ነበረ። ናብ ጉባኤ ክኸይድ ከሎ ድማ ደቂ መዛሙርቱ ኣብ ቅርንጫት ወይ ከዓ ዘንቢል ገይሮም ኣብ ኣድጊ ጽዒኖም ናብ ጉባኤ ንቅያ ሒዞምዎ ኸዱ። ኣብ መንገዲ እንከለዉ ድማ ዓላውያን ረኺቦሞም ነቶም ኣእዱግ ለይቲ መጺኦም ርእሶም ቆረጽዎም። ኣቡነ ቶማስ ድማ ርእሶም ንዝተቆረጹ ኣእዱግ ኣምጾለ ኢሉ ናይቲ ጸሊም ርእሲ ምስቲ ናይቲ ጻዕዳ ኣድጊ ርእሲ ድማ ምስቲ ጸሊም ገጢሙ እንተባረኾ ክልቲኦም ኣእዱግ ካብ ሞት ተንስኡ። ኣብቲ ጉባኤ ምስ በጽሑ ንጉስ ቆስጠንጢኖስ ጽድቆም ፈሊጡ ኣቦይ በረኸትካ ትብጽሓኒ ብማለት ብዓላውያን ንዝተቆረጸ ኣካሉ ዳህሲሱ ተባረኸ።
أبونا توماس زمرعاس دما مسكالوت إبسكوبوسات كوينم نأريوس مخيرم معيدم إنبس لزبالم أو جيزموه ناب هاجرو مسبتح دحريس توسن أوان بسلام عرفه أبونا توماس زمرعاس رديئت بركة محضرنا بسألة يمحارنا أمين أركي دما خمزيبن سلام لتوماس زأبالاته جمود إسكا أستر أي هوري هبرو بأمثال وقوي نجوند إسكا أنكر النجوس بنتصرع قدلو فدفد وسلام لازم مثله مقهانة إد على فكرستوس تسعة بفكد يبل بركتنا قدوس توماس وسمرعاس مسكلاتنا يخون أمين كمون أبونا تكل هايمانت كمون بذا مع تزيئة حديث هواريا أبونا تكل هايمانت عرفتم يو أبونا تكل هايمانت كاب أبوهم سقاز أبن أديوم إجزهاريان بعلة إسران 4 تحساس توليدهم كرمي نعبونا تكل هايمانت مولادهم إزم ولدي إزيوم حري كوينو نعومن نعملخن زسمر كمناي هانان إياك إمن معرفي عينهم زخون ولاد كهبهم بنبعات أسنيوم يلمون نبار أمه بحلفي أبعال ملأك قدوس جبريل قدوس ميكائيل إغريتا ملأك قدوس ميكائيل وورحي كهنات دخاتات نديان عدمهم يبدعوا نبارو حدا جزء موتلمي استبهالك حدي أدينا إجزهاريا مس بزحات لك عدا ماريخو وسدا أمو ملكعنيا بمنبرا إذا نجوس مسرعيا أبلع لقتن 10 أنستو أنجسو أبتين تقعد زسوا علو بوتا كوسدا معالتي قصرة كرمي أجنا لبسي نجستي ألبيسهم كتصنحوا أزازة إجزهاري أدناجن نشمن تمعالتي زأكل مجبن دكاسن أبيوا بنوعات نوع أملاخ صليتن نقدس ميكائيل تمحصنتن كونه دما بفقاد እግዚአብሔር ቅዱስ ሚካኤል ፈልዩ ነጢቁ ናብቲ ዝዓጥን ዝነበረ ካህን ሰውኣያ ጸጋ ዘአብ ኣብጽሓ ካህን ኣቦና ጸጋ ዘአብ ዓጢኑ ምስ ወድአ ብልቡ ጓል ነገስታት ትመስል ኢሉ እንሓሰበ እንከሎ እግዚአብሔርያ ልብሰት ንግስነታ ኣውጽያ ሰበይቱ ምዃና ነገረቶ በሓንሳብ ኮይኖም ድማ ንኣምላኽ ኣመስጊኖም ናብ ቤቶም ተመልሱ እንሆ በታሌቲ ዓምደ ብርሃን بقولنو كواكبتي كبيبهم بحلمي رأيو بتا علت 24 مجاويت أبونا تكل هايمانوس تسانيسهم 24 تحساس تولدو دحر 3 معلتي أحادو أب قدوس أحادو ولد قدوس أحادو أتمنفس قدوس إلهم أمسجنو أبونا تكل هايمانوت أب شوعات عامت علميهم مزمور داويتن سمانان حادن متحفتن مستمهارو كاب باباس أبونا كيرلوس معارج ديكونا تقبلوا عبيت كريستيان مس أبوهم الناقل كلو حدا جزء مس متعبيتهم كهادنو نبرخا وفرو كم تقويتنان أملخنان إيسوس كريستوس نهاوريات عسا كقفو كلو نسخم عسا زي كونس نسب كتقفو صعبوني زبالهم نأونا تكل هايمانوت كأ نسخا هاداناي نفسات كتكون إخابلهم كم تجزيابير نيأقوب سمكا إسرائيلي بحال زوالو نأبونا تكل هايمانوت دما دحر حجي سمكا فسها سيون زي كونس تكل هايمانوت يبحال إلو باريخو سيمتا هاوريا ونت هابهم بزي دما حديث هاوريا النات بحالو يسوعو أبونا كيرلوس قدسنا عمر يوم لك كهنات كونو شيموهم حدا جزي أبونا تكل هايمانوت نسب كتوانجل أب هاورياوي قعزو انكلو أب حانتي سيطان زحادرا زملخو هزبي زلوا كتتا زبتبها البوتا أتو أبونا تكل هايمانوت نتي سيطان أب كرم هزبي ألف عليفهم كم تكي أبنا نوا إتي هزبي دما بعوتا أملاخ أبونا تكل هايمانوت نأمن إن أبلو كلهم تتأمقوا أبونا تكل هايمانوت أبزا أتو عدي إنا أأمنو إنا أتمقون تأمرات إنا قبرون نتي هزبي كاب أملكو طاوت ناب أملكو تجزيافير كاب جبير حاتيات ناب جبير صدقي ملسوهم أبونا تكل هايمانوت أب جزي إرجانهم مالت نيمان صقام من قسقاس كدخمهم كم زدلية مسرعيو أبعاتي كابعات كيوصو ننوح جزي يصلي نبرو مجبي مالت أوصلتي أب سنابت تطرح النبلعو صحاي كون النفاس كيرأيو أبعاتهم تعاطيهم مسأليو كاب بزحي دخامن تأو مبالن حانت إقرام تقورتت
እንተኾነ ከይቋረጹ ብሓንቲ እግሮም ን7 ዓመታት ጸሎቶም ቀጸሉ። ኣብዚ ግዜ እዚ እምበኣር ጎይታናን ኣምላኽናን ኢየሱስ ክርስቶስን ንኣዴና ቅድስቲ ድንግል ማርያምን ኣእላፍ መላእኽትን ነቢያትን ሃዋርያትን ኣኸቲሉ ቃል ኪዳን ሃቦም። ብስምካ ዝክር ዝገበረ ቤተ ክርስቲያንካ ዝሰርሐ መባእን ካልእን ዝተፈላለየ ብስምካ ጽቡቕ ዝገበረ ናይ ዘለዓለም መንግስተ ሰማያት ከውርሶ እየ ኢሉ ስዒምዎም ንሰማይ ዓረገ። ኣቡነ ተክለ ሃይማኖት ዕለተ ዕረፍቶም ከም ዝበጽሐ ፈሊጦም ነቶም ደቆም ሓደራ በልዎም። ኣብ ክንድኦም ከዓ ኤልሳዕ ዝበሃል ሸሙሎም 99 ዓመትን 1 ወርሕን 10 መዓልትን ዕድመ ምስ ገበሩ ብዕለት 24 ነሓሴ ጎይታናን ኣምላኽናን ኢየሱስ ክርስቶስ ተገሊጹ ድኻምካን ገድልኻን ኩሉ ተቐቢለዮ እየ ዕረፍትኻ ኣኪሉ እዩ እናበሎም ነፍሶም ካብ ስጋኦም ተፈልየት። መላእኽቲ ድማ ክቡር ሞቱ ለጻድቅ በቅድመ እግዚአብሔር ሞት ጻድቅ ኣብ ቅድሚ እግዚአብሔር ክቡር እዩ ዘጻመወ በዓለም ይሃዩ ለዝልፉ ኣብ ዓለም ዝጻመወ ንዘለዓለም ይነብር። ስብሃት ለእግዚአብሔር በሰማያት ወሰላም በምድር ምስጋና ንእግዚአብሔር ኣብ ሰማያት ሰላም እውን ኣብ ምድሪ ይኹን ኣብ መንጎ ደቂ ሰባት እውን ይኹን ኢሎም እናዘመሩ ተቐበልዎም። ጎይታናን ኣምላኽናን ኢየሱስ ክርስቶስ ድማ 7 ኣኽሊላት ሃቦም። እግዚአብሔር ኣምላኽ ብጸሎትን ቃል ኪዳንን ኣቡነ ተክለ ሃይማኖት ይሓልወና በረከቶም እውን ይሕድረልና ኣሜን። አርኬ ሰላም እብል እንበለ አርምሞ በጽዋኤ ኪያከ አበ ወኪያከ ረዳኤ አቡነ ተክለ ሃይማኖት መዋኢ እንዘ ትጸንህ ተስፋ ትንሣኤ አጽናእከ ለቀዊም አጋረ ክልኤ ወእምስቴ ማይ አህረምካ ጉርኤ ይብል። እግዚአብሔር አምላኽና ምስጋና ይኹኖ ንዓና እውን ብጸሎት እዞም ቅዱሳን ይምሓረና ንዘላለም ዓለም አሜን። ለይኩን 25 ነሓሴ ከምኡውን ናይ 25 ነሓሴ ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እንድርያስ ሰማዕት 25 ነሓሴ በዛ መዓልቲ እዚኣ ቅዱስ እንድርያስ ሰማዕት ብሰማዕትነት ዓረፈ። ምስኡ ዝነበሩ ካልኦት 24 እውን ብሰማዕትነት ዓረፉ። እዚ ቅዱስ እንድርያኖስ ድማ ሓደ ካብ ወተሃደራት መክስምያኖስ ዝነበረ እዩ። ሓለቓ ኣጓብዝ ሊቀ መሓዛት ድማ ነበረ። እንድርያኖስ ኩሉ ግዜ ንጣዖት ምስጋድ ብእንባኦም መክስምያኖስ ንክርስቲያን ከሳቅዮም ትብዓት ልቦምን እንተሳቅዮም ዋላ ትብዓት ልቦምን ኣብ ልዕሊ እቲ ስቃያት ዝገብርዎ ትዕግስትን ረአየ። እንታይ ክትረኽቡ ኢኹም ግን ነዚ ኩሉ ስቃይ እትዕገሱ ዘለኹም በሎም። እቶም ቅዱሳን ሰማዕታት ከዓ ብስም እቲ ክብርን ምስጋናን ዝግብኦ ክርስቶስ ኣምላኽና መከራ ንዝቕበሉ ዝጽበዮም ዝጸንሖም ተስፋ ኣፍና ክናገሮ ኣይንኽእልን ኢሎም ካብ ቃላት ኦሪት ነቢያት ከምኡውን ካብ ሓዲስ እናጠቐሱ ነገርዎ። ቅዱስ እንድርያኖስ ነዚ ሰሚዑ ናብቶም ጠቢባን ጸሓፍቲ ከይዱ ኣነ እውን ክርስቲያን እየ ምስቶም ዝስየፉ መስተጋድላን ስመይ ጸሓፉኒ በሎም። ንጉስ ነዚ ምስ ሰምዐ ንእንድርያኖስ ጸዊዑ ኦ እንድርያኖስ ተዓብድ ዲኻ ዘለኻ ብኸንቱ ክትጠፍእ ዲኻ ደሊኻ እንተበሎ እቲ ቅዱስ እንድርያኖስ ድማ ከምዚ ክብል መለሰ። ኣነስ ኣይዓበድኩን ካብቲ ነባር ዕብዳነ እየ ተመሊሰ። ንጉስ ነዚ ሰሚዑ ምስቶም 24 ቅዱሳን ሰማዕታት ናብ ቤት ማእሰርቲ ንኽእትውዎ ኣዘዘ። ካብ ኣገልገልቱ ሓደ ንሰበይቱ እንጦልያ ትበሃል ከምዝተኣሰረ ነገራ። ነዚ ሰሚዓ ሰብኣያ ምስ ሰማዕታት ስለ ዝሓበረ እናተሓጎሰት ናብቲ ቤት ማእሰርቲ ከይዳ ናይዞም ቅዱሳን ሰማዕታት መእሰሪኦም ምስ ሰዓመት እሞ ሰብኣያ ኣብ ልዕሊ ኩሉ መከራ ትዕግስቲ ንኽህልዎ ልቦናኡ ንኸጽንዑ ለመነቶም። ንዕኡ እውን መልክዕኻን ደም ግብኣትካን ወርቅኻን ብሩርካን ከየስሕተካ ኩሉ ከንቱ እዩ። ካብኡ ዘይሓልፍ መንግስቱ ምእንቲ ክትረክብ ንመድሓኒና ኢየሱስ ክርስቶስ ደኣ ተኸተሎ ኢላቶ ናብ ገዛኣ ተወት።
ቅዱስ እንድርያኖስ ናብ ፍርዲ ከም ዘቕርብዎ ምስ ፈለጠ ድማ ንሰበይቱ ክፋነዋ ኢሉ ኸደ። ቅድስቲ ኤልያና ክሒዱ ዝመፀ ስለ ዝመሰላ ቤታ ዓፅያ ብውሽጢ ኮይና ገሰጸቶ። ንሱ ግን ናይ ሰበይቱ ጽንዓት እምነት ተረድአ። ክፋነወኪ እየ መጽአ ምስ በላ ብሓባር ናብ እቲ ንጉስ ተመለሱ። ንጣዖታት ስገድ ድማ በሎ። ንሱ ግን እቲ ንጉስ ገሰጾ ነቲ ንጉስ ገሰጾ። ብዙሕ ዓይነት ስቃያት ኣሳቅዮም ኣካሎም እናተቆራረጸ ደሞም እናፈሰሱ ከብዶም እውን እናቀደዱ መከራ ኣጽንዕሎም። ቅድስቲ ኤልያና እውን ቁስልታቶም ተሓጽብን ትደርዞምን ነበረት። ኣብ መወዳእታ በዛ መዓልቲ ክቐተሉ እንከለዉ ቅድስቲ ኤልያና ንሰብኣይ ኣቐድምዎ በለት። ንኹሎም ድማ ቀተልዎም። ቅድስቲ ኤልያና ድማ እቲ መኮንን ክምርዓወኪ ስለ ዝበላ ሃደመት። ኣብ ትሕቲ ናይዞም ሰማዕታት መቃብር ከይዳ እውን በኸየት። ጎይታ ድማ ፀዊዕዋ በታ ዕለት ንሳ እውን ኣዕረፈት። በረከቶም ይሕደረና። በረከቶም ኩልና ምስ ኩለና ይኹን አሜን። አርኪያ ድማ ከምዚ ይብል ሰላም ለእንድርያኖስ እንተችያሁ ዘበጡ በገዚፍ እጽ እስከ ያስተርኢ ንዋየ ውስጡ በመስፈሃ ሐፂን ከአበ አጽመ እገሪሁ ቀጥቀጡ ወሰላም ለእንጦልያ ምስለ እለ ጻማ ሰለጡ ዘአብደረት ነፍሳ ለክርስቶስ ትመጡ ሰላም ልህላቄኩሙ ሁልቅወ ካህናት ዘቦ እለ መናብርት ቦሙ ለመንበረ አምላክ ቁርቦ ማህበራኒሁ አበይት ለእንድርያኖስ ጸዋሬ ጸልቦ ህየንተ ቁስለ ወሃመ በመክሰፍት ተመንዲቦ ሐመል ማለ ወርቅ ተረሰየ ዘዚአከሙ ጎቦ ይብል። በረከተ ምሕደረና አሜን። ከምኡውን በዛ መዓልቲ እዚኣ አባ ቢጻርዮን ዓብይ አዕረፈ። እዚ ቅዱስ አቦ ድማ ወለዱ ንእግዚአብሔር ዝፈርሑ ምእመናን ነበሩ። ምስ ዓበየ ድማ አልባስ ምንኩስና ክለብስ ንእግዚአብሔር እውን ከገልግሎ ፈተወ። ንዓለም ንዒቁ ናብ ገዳም አባ አንጦኒዮስ ከይዱ ንአባ አንጦኒዮስ ረድእ ኮይኑ አገልገሎ። እዚ ገዳማዊ አቦ ናይ መጀመርታ መነኮሳት ካብ ዝበሃሉ አቦታት ሓደ ክኸውን ከሎ ብአባ አንጦኒዮስ እውን መነኮሰ። ምስ አባ አንጦኒዮስ ዝነበረ አገልግሎቱ ምስ ፈጸመ ድማ አስኬማ ተቀቢሉ ናብ በረኻ ወፀ። ምንም እኳ ናይ ባዕሉ ገዳም እንተዘይመስረተ ኣብ መበል 400 ክፍለ ዘመን ናይ ምናኔ ህይወት ንክስፋሕፋሕ ካብ ዝሰርሑ አቦታት እዚ አቦ እቲ ቀንዲ እዩ። ኣብ ናይ ተጋድሎ ዘመኑ ድማ ዝፍለጠሉ ነገራት ኣሎ። ካብኡ ብውሕዱ ድማ ንጠቅስ። ቀዳማይ ጾሙ ኾነ ጸሎቱ ብ40 መዓልቲ ዝተወሰነ ነበረ። ጾም ምስ ጀመረ ብዘይካ ድሕሪ 40 መዓልቲ እኽሊ ኣይጥዕምን። ንጸሎት ምስ ቆመ ድማ ዝቕመጥ ድሕሪ 40 መዓልቲ እዩ። ካልኣይ ኩሉ ግዜ ናብ በረኻ እናዞረ ይበክ ነበረ። እንታይ ኮንካ እንተበልዎ ወገናተይ ተወዲኡኒ ድኻ እውን ኮንኩ ይብሎም ነበረ። ከምዚ ዝብል አጋንንቲ ንብዙሓት ነፍሳት እናነጠቁ እንትወስዱ ስለ ዝተመልከተ እዩ። ሳልሳይ ኣብ ፈቆዶ ገዳማት እናለመነ ንነዳያን የከፋፍል ነበረ። ራብዓይ ሕፍረቱ ካብ ትሽፍን ጨርቂ ብዝሓለፈ ካልእ ልብሲ ኣይለብስን ነበረ። ሓምሻይ ውዳሴ ኾንቱ ኣምሪሩ ይጸልእ ነበረ። ሻድሻይ ኣብ ልዕሊ ባሕሪ ተጓዒዙ እናኸደን እግሩ ከይረስሐ ክተርፍን ኣቦታት ተመልኪቶም እዮም። ሻውዓይ ንመርዚ ዘለዎ ማይ ድማ ምቁር ገበሮ። እዚ ቅዱስ ንብዙሓት ድውያን ፈዊሱ አጋንንቲ ካብ ኣከባቢኡ ኣሳዲዱ ብዙሕ ፍረ ኣፍርዩ ናብ ገዳም ካብ ዝኣቱ ኣብ መበል 57 ዓመቱ ብሰናይ ሽምግልና ዓረፈ። በረከቱ ይሕደረና ምስ ኩላትና ይኹን አሜን። አርኬ ድማ ከምዚ ይብል ሰላም ለቢጻርዮን እምሃውዘ ዓለም ዘተግህሰ እንዘ እያጠሪ ለቱ መንጸፈ ወልብሰ እምሃበ አምላክ አድመአ ወተጸገወ መጎሰ በምድረ ምቅዋሙ ዘአስከቡ እስከ ድውየ ፈወሰ ወእስከ ማየ ባህር ከደ ከመይ ከይድ የብሰ
ንእግዚአብሔር አምላኽና ምስጋና ይኹን ንዓና እውን ብጸሎት እዞም ቅዱሳን ይምሓረና ንዘለዓለም ዓለም አሜን ለይኩን። ከምኡውን 26 ነሓሴ ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ አጋቦስን ቅድስቲ ቴክላን 26 ነሓሴ በዛ መዓልቲ እዚኣ ዝኸበሩ መነኮሳት አጋቦስን ቴክላን ብሰማዕትነት ዓረፉ። እዞም ቅዱሳን ድማ ኣብ ዘመን ከሓዲ ሉልያኖስ መከራ ብምቕባል ተጋደሉ። ካብ መኳንንቱ ሓደ እውን ጽኑዕ ስቃይ ኣሰቃዮም። ምስ ስቃዮም ምስ ኣድከሞ ድማ ናብ ኣናብስ ደርበዮም። ገድሎም ፈጺሞም እውን ናይ ሰማዕትነት ኣኽሊል ተቐበሉ። በረከቶም ምሳና ተሃሉ ንዘለዓለም ዓለም አሜን። ቅዱሳን ሰማዕታት አባ ሞይስስን ሓፍቱ ሳራን። ከምኡውን በዛ መዓልቲ እዚኣ ቅዱሳን ሰማዕታት አባ ሞይሰስን ሓፍቱ ቅድስቲ ሳራን ብሰማዕትነት ዓረፉ። እዞም ቅዱሳን ኣሕዋት ድማ ወለዶም ሕያወትን ኣዝዮም ሃብታማትን ነበሩ። ወለዶም ምስ ዓረፉ ግን አባ ሞይሰስ ንሓፍቱ ከመርዕዋ እቲ ሃፍቲ ወለዶም እውን ንዓኣ ክገድፈላ እሞ ንሱ ግን ክምንኩስ ደለያ። እዚ ሓሳብ እዚ ድማ ንሓፍቱ ነገራ ኣካፈላ እሞ ንሳ ድማ ንሳ እውን ክትምንኩስ ከም እትደሊ ነገረቶ። ሃብቲ ወለዶም ንድኻታትን ንዝተጸገሙን በተኑ። ንዓኣ ኣብ ወሰን ከተማ እስክንድርያ ናብ ዘሎ ናይ ኣንስቲ ገዳም ንኽትኣቱ ገይሩ ንሱ ድማ ናብ ናይ ኣወዳት ገዳም ኣተወ። ን10 ዓመት እናተራኸቡ ብጽኑዕ እንከይተራኸቡ እዩ ዘሎ ይቕሬታ ን10 ዓመት እንከይተራኸቡ ብጽኑዕ ተጋደሉ። ኣብ ዘመነ ሲመት ሊቀ ጳጳሳት ኣባ ዲሜጥሮስ ግን ሳዊሮስ ዝተባሃለ ዓላዊ ተልዒሉ ንህዝበ ክርስቲያን ከሳቅዮም ጀመረ። ብዙሓት ድማ ካብ ኣድባራት መነኮሳት ሰማዕትነት ተቐበሉ። ቅዱስ አባ ሞይሰስ እውን ሰማዕት ንክኸውን ወሲኑ ተላዒሉ ንሓፍቱ ከሰናበታ ኸይዱ ሰማዕት ንክኸውን ከም ዝደሊ ነገራ። ሓፍቱ ሳራ ነዚ ምስ ሰምዐት ተንሲኣ ንእመምኔት ክትሰናበታ ሰማዕት ንክትከውን ድማ ንክትከይድ ሓተተታ። እመምኔት እውን ኣብ ልዕሊኣ ጸለየትን ኣሰናበተታን። ንኹለን መነኮሳያት እውን ብተመሳሳሊ ተሰናበተተን። ካብኡ ናብ ሑዋ ከደት። ኣብ መንገዲ እውን ረኸበቶ። ሰላምታ ተለዋዊጦም ናብ ሃገረ እስክንድርያ ኸይዶም ኣብ ቅድሚ መኮንን ክብርን ምስጋናን ብዝግብኦ ብጎይታናን ኣምላኽናን ኢየሱስ ክርስቶስ ተኣመኑ። እቲ መኮንን ድማ ጽኑዕ ስቃይ ምሳሰቃዮም ክሳውዶም ኣምተረ። ናይ ሰማዕትነት ኣኽሊሎም ድማ ተቐበሉ። በረኸቶም ሕደረና። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት እዞም ሰማዕታት ይምሓረና ንዘለዓለም ዓለም አሜን። አርኬ ሰላም ለኩሙ ሳራ ወሞይስስ ወለቴክላ ሰላም ወአጋቦስ ዘህበርኩሙ መዊተ በእንተ ክርስቶስ እትመነይ በደምኩሙ ነጺሃ እምርኩስ ወበብልኩሙ እብዓል ጽኑስ። በረከቶም ሕደረና። ቅድስቲ ሳራ ከምኡውን በዛ መዓልቲ እዚኣ ሰበይቲ ኣቦና አብርሃም ዝኾነት ናይ ዝተመስገነት ሳራ ኣዴና ሳራ በዓል ንኽነክብር ኣቦታት ቤተ መምህራን ክርስቲያን ኣዘዙ። እዛ ብርኽቲ ማህፀን ኣጥባታ ድማ ዝተባረኹ ዝኾነት ክብርቲ ኣዴና ሳራ ናይ ጌራራ ንጉስ አቢሜሌክ ሰብኣይ ከም ዘለዋ እንተይፈለጠ ምስ ወሰዳ ምእንቲ ከይቐርባ እግዚአብሔር ገሰጾ። ብደዌ እውን ቀዘፎ። ሰብኣያ አብርሃም ምስ ጸለየሉ ድማ ካብ ደዌኡ ተፈወሰ። ድሕሪኡ ምስ ብዙሕ ገንዘብ ናብ ሰብኣያ መለሳ። ብድሕሪ እዚ ድማ እግዚአብሔር ብሓድነት ብሰለስነት ተገሊጹ ናብ ቤታ ብእንግዶት ምስ መጸ ንአብርሃም ድማ ናይ ይስሐቅ ልደት ምስ ነገሮ ሳራ ድማ ኣብ ውሽጢ ድንኳና ወይ ከዓ ቤታ ኮይና ክሳብ ለሙዶ ገና እየ ጎይታይ እውን ኣሪጉ እዩ ኢላ ሰሓቐት። እግዚአብሔር ድማ ንአብርሃም ከምዚ በሎ፣ ሳራ ንበይና እንታይ ኣስሓቓ ክሳብ ለሙዶ ገና እየ ጎይታይ እውን ኣሪጉ እዩ። ኣነ እውን ሕጂ ኣሪገ እየ ንምንታይ ትብል ናይ ብሓቅዶ ንእግዚአብሔር ዝሰኣኖ ነገር ኣለ እዩ። ድሕሪኡ ሳራ ጸኒሳ እግዚአብሔር ኣብ ዝበሎ ወርሓት ኣብ ግዜ እርጋና
ንኣብርሃም ወዲ ወለደትሉ ይስሐቅ ምስ ዓበየ ምስ ኣማኒኤል እንትጻወት ረኣየቶ። ንኣብርሃም ድማ ኣዴና ሳራ ከምዚ በለቶ፣ እዛ ባርያ ምስ ወዳ ኣባረራ፣ ወዲ ባርያ ምስ ወደይ ምስ ይስሐቅ ኣይወርስን በለቶ። እዚ ነገር ድማ ንኣብርሃም ስለ ወዱ እስማኤል ያለታ ኣማኒኤል ይልዓንቶ እስማኤል ብጣዕሚ ጭንቂ ኮኖ። እግዚአብሔር ድማ ንኣቦና ኣብርሃም ከምዚ በሎ፣ ናይዚ ቆልዓን ናይዛ ባርያን ነገር ንዓኻ ዘጨንቕ ኣይኩንካ ኣይብልካን ትብለካ ኩሉ ሰንሳራ ስምዓያ፣ ምክንያቱ ካብ ይስሐቅ ዘርኢ ክትክአልካ እዩሞ በሎ። ነዚ ነገር እዚ ዓብይ ምስጢር ኣለዎ፣ ምክንያቱ ዝተመስገነ ጳውሎስ ንቅድስቲ ሳራ ናይ ቤተ ክርስቲያን ምሳሌ ገይርዋ እዩሞ ድሕሪኡ ብጽቡቕ እርጋን ምስ ዓረፈት ኣብርሃም ካብ ደቂ ኬጥያዊ ኤሞር ኣብ ዝገዝኦ ቦታ ቀበራ። ንእግዚአብሔር ኣምላኽና ምስጋና ይኹን። ንዕና ድማ ብጸሎት እታ ዝኸበረት ኣዴና ቅድስቲ ሳራ ይምሓረና፣ በረከታ ጸሎታ ድማ ምስ ኩልና ይኹን ኣሜን። ኣርኬ ድማ ከምዚ ይብል፣ ሰላም ለማህፀነ ሳራ በረኪበ ዘርኢ ዘተንእደ ድህረ ሃደገት ፍጹመ ዘውርዛዌ አንስት ልማደ እንዘ ትብል ነበበት ኣስተኣጺባ ፈድፋደ። ለአብርሃም መኑ እምዜኖ ገሃደ ኣረጊት ሳራ ከመ ወለደት ወልደ። ንእግዚአብሔር ኣምላኽና ምስጋና ይኹን። ንዕና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቅ ንዓለም ይዝነብር። ዝወደቐ ዝነጠበ ቃል ኮነ ዜማ ኩሉ ብኣፈ ቅዱሳን ትጓን መላእክቲ ተኣርመሊ ኣሜን ወኣሜን ይበሉ ኩሎም መላእክቲ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላድነነ ወባልሃነ ኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦግዝእትየ ማርያም ሰላም ለኪ ድንግል በህናች ወድንግል በስጋች እግዚአብሔር ጽባእ ሰላም ለኪ ብሩክት አንቲ ማለት ሰብሩክ ፍረከርትኪ ተፈሲፍሲት ኦ ማርያም ተጸጋ መልእተ ውዳሴ መልእተ ሞገስ እግዚአብሔር ምስረኪ ሰአሉ ጽልያ ፍቅር ወልቺ ኢየሱስ ክርስቶስ ከመይ ይስራለን ኃጣውነ ተማይጸነው ክላንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።